سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا حبرتات حيزنا لكم قريبنا لنا لمكتتالكم بخبر نعدم ኣብ ዝሓለፈ ዓመት ስፖርት ኣብ መድረኽ ፕሪምየር ሊግ ብፍሉይ ደሚቖም ካብ ዝነበሩ ሓደ ዝኾነ ኣጥቃዓይ ወልብስ ራውል ጂሜኔዝ ኣብ ዝቐረበ እዋን ብዝኽፈት መስርሕ ምስ ስጋር ተፃወቲ ብ18 ሚልዮን ፓውንድ ናብ ዕዳጋ ቀሪቡ ከም ዘሎን ብብዙሓት ጋንታታት ድሮ ይህደን ከም ዘሎ ተሓቢሩ ኣብ ትሕቲ ኣሰልጣኒ ኑኖ ስፒሪቶ ሳንቶ ብሉፅ ብቕዓት ተንፀባርቕ ዘላ ክለብ ወልብስ ሓደ ካብቶም ናይቲ ዓውታት ናይታ ጋንታ ቀለስ ዝኾነ ራውል ጂሜኔዝ ኣብዚ ሒዝና ዘለና ዓመት ስፖርት ራይ ኣብ 29 ግጥማት 13 ሸቶታት ክመዝግብ እንከሎ ን6 ሸቶ ዝኾና ኩዓሳሱን ከሽኑ እንደጋንቱ ምቕባል ጎሊሑ ዝሰራየ ኣጥቃዓይ እዩ ነዚ ሓለ ኣጥቃዓይ ክለባት ማንቸስተር ዩናይትድ ሊቨርፑልን ቶተንሃምን ከምኡውን ኢጣልያዊት ክለብ ጁቬንቱስ ኣብ ራዳርን ኣእትኖ ካብ ዘለዋ ክለባት እየን መሰረት ሓበሬታ ቱቶ ጁቤ እትፃወታይ ካብ ወልብስ ክወፅእ በዚ ዘሎ ሁሉ ቁጠባዊ ኩነታት 18 ሚልዮን ፓውንድ ተሰሊዕሉ ከም ዘሎ ገሊፃ ድሕሪ ምምፃእ ሕማም ኮሮና ቫይረስ ሓፈሻዊ ኩነታት ቁጠባ ዓለምና ከቢድ ሃስያ ክወርድ እንከሎ ጋንታታት ዓለምና ካብ ፋይናንሳዊ ቁልላውን ክያትዋ ንተፃወተን ካብቲ ናይ ቅድሚ ሕጂ ዝነበረ ዋጋ ኣጉዲለን ክሸጦም ይግደዳ ምህላውን እቲ ምንጪ ሓቢሩ ኣሰልጣኒ ክለብ ቶተንሃም ሆዜ ሞሪኖ ኣብ ልዕሊ ተፃዋታይ ፍሉይ ኣድናቆት ከም ዘለዎ ብተደጋጋሚ ይገልጽ ምንባሩ ዝፍለጥ ኮይኑ እቲ ተፃዋታይ ናብታ ለንደናዊት ክለብ ክምርሕ ይኽእል እዩ ብምባል ተንተንቲ ስፖርት ርእይቶም ክህቡ እንከለዉ ማንቸስተር ዩናይትድ ነቲ ክሳብ 2022-2023 ምስ ወልብስ ውዕል ዘሎ ጂሜኔዝ ምዕረፊኡ ክትከውን ትኽእል እያ ዝብሉ ተንተንቱን ኣይተሳእኑን ካብዚና ክለብ ቶተንሃም ከይረሓቕና ሞሪኖ መስመር ምክልኻል ጋንቱ ገጥ ምንባል ንተኸላኸላይ ቸልሲ ኩርት ዝማን ምፍራም ውፅእ ተበግሶ ክወስድ ከም ዘሊ RMC ስፖርት ኣብ ገጻታ ኣስፊራ ተኸላኸላይ ቶተንሃም ቤልጂማዊ ዣን ቨርቶንገን ኣብ ዝመፅእ ዓመት ውዕሉ ይውዳእ ምህላው ክሳብ ሕጂ ከይፈረመ ብምጽናሕ ብነፃ ካብታ ክለብ ናይ ምውፃእ ተኽእሎ ምህላው ንሞሪኖ ካብ ዘሻቐለ ተሪኦ ክኾን ከሎ ናይዚ ምኽንያት ድማ ንኩርት ዝማ ንምፍራም ክግደድ ምዃኑ ተሓቢሩ ሞሪኖ ነቲ ናይ ቅድም ተፃዋታዊ ዝነበረ ዙማ ቀዳማይ ምርጭኡ ክገብሮ ዝደለየ ኣብ ቸልሲ ቀዋሚ ቦታ ዘይብሉን ዝሓለፈ 2 ዓመት ኣብ ስቶክ ሲቲን ኤቨርተንን ብልቓሕ ክፃወት ምጽንሑን ክሕበር እንከሎ ፍራንክ ላምባር ነቲ ተፃዋታይ ክሰዶ ትሑት ተኽእሎታት ከም ዘሎ ተገሚቱ ተወዲ 25 ዓመት ፈረንሳዊ ተኸላኸላይ ውዕሉ ከብቅዕ ገና 3 ዓመታት እኳ እንተተረፎ ብቐዋምነት ክስለፈላ ዝኽእል ጋንታ እንተረኺቡ ግን ካብ ቸልሲ ክወፅእ ዓይኑ ከም ዘይሓሲ ተፈሊጡ ተኸላኸላይ ክለብ ሌስተር ሲቲ ቤን ቺልዌል ናብ ቸልሲ ክሰጋገር ድሌት ከም ዘለዎ ብምሕባሩ እታ ካብ ነዊሓት ሒዛ ክደልዮ ፀንሐት ቸልሲ ፍናን ብምርካብ ኣብ ምፍራም ናይ ተፃዋታይ ትጓየ ከም ዘላ ምርብ ሓበሬታ ዴይሊ ሚረር ኣፍሊጣ ኣሰልጣኒ ቸልሲ ናይ ፀጋማይ ክንፊ ተኸላኸላይ ክደሊ ምፅንሑን ብቐዳምነት ዓይኑ ዘወደቐሉ ድማ ቤን ቺልዌል ምዃኑ ዝፍለጥ ኮይኑ ነተፃዋታይ ቅድሚ ምጅማር ዓመተ ስፖርት 2020-2021 ምጅማሩ ናብ ስታንፎርድ ብሪጅ ንምምፃእ ድሕር ከም ዘይብል ተሓቢሩ ወዲ 23 ዓመት ቺልዌል ኣብዚ ዓመተ ስፖርት ኣብ 23 ግጥማት ፕሪምየር ሊግ ምጽዋት 2 ሾቶን 3 ኣሲስትን ብምርካብ ሓደ ካብቶም ወሰን ተጻዋቲ ሌስተር ሲቲ ብምዃን ጌና ውዕሉ ከብቅዕ 4 ዓመታት ከም ዘሎም እታ ክለብ ክትሰዶ ከም ዘይትደልን ምናልባት እውን ተገዲዳ ክትሰዶን ተኽኢላ ብቐሊል ገንዘብ ከም ዘይተፋኖ ተንተንቲ ሚረር ስፖርት ገምጋቦም ሂቦም በመሰረት ሓበሬታ ዘ ጋርዲያን ሌስተር ሲቲ ዝሓለፈ ዓመት ንሄንሪ ማጓየር ብ85 ሚልዮን ፓውንድ ሸይጣቶም ምንባራ ዝዝከር ኮይኑ ነዚ ናይ ፀጋም ተኸላኸላይ ቺልዌል እውን እንተወሓደ 60 ሚልዮን ፓውንድ ከም ትጽበየሉ ገሊጻ ቸልሲ ምናልባት ናይ ተጻዋታይ ምስላጥ እንተዳኣብዩ ንኣርጀንቲናዊ ኒኮላስ ታግላፊኮ ካብ አያክስ ኣምስተርዳም ወይ ድማ ንኣሌክስ ቴለስ ካብ ፖርቶ ከተምጽእ ከም መተካታ ሓጽያቶም ከም ዘላ እቲ ምንጪ ወሲኹ ገሊጹ ጀርመናዊ ናይ ክንፊ ኣጥቃዓይ ሌሮይ ሳነ ናብ ክለብ ባየር ሙኒክ ከምርሕ ተቃሪቡ ከም ዘሎን ምስታ ጀርመናዊት ክለብ ናይ 5 ዓመት ውዕል ክፍርም ምዃኑን ናይ ቢልድ ጋዜጠኛ ስፖርት ክሪስቲያን ፎልክ ሓቢሮም ካብ ዝሓለፈ ዓመት ወርሒ ነሓስ ሒዙ ኣብ መስበርቲ ዝርከብ ሳነ ብተደጋጋሚ ክወፅእ ምዃኑ ዘመልክት ዜናታት እኳ እንተነበረ ኣብ ዝቐረባ ሳምንታት ዝሰራዩ ምዕባለታት ግን እቲ ተጻዋታይ ካብ ኢትሓድ ክወፅእ ዘየጠራጥር ከም ዝመስል ይሕበር ኣሎ ወዲ 24 ዓመት ሓደ ካብቶም ፔፕ ጓርዲዮላ ክሰዶም ዘይደል ተጻዋቱ ምዃኑን እንተኾነ ግን ዝመጽእ ክራማት ውዕሉ የበቅዕ በምህላው ንጓርዲዮላ ሕማም ርእሲ ኮይኑ ወይ ጸኒሖም በመሰረት ጀርመናዊት ምረብ ሓበሬታ ቢል እተጻዋታይ ምስ ሙኒክ ውድእ ምዃኑ ክገልጽ እንከሎ ዝሓለፈት መሸጥ ዋጋ ናይ ተጻዋታይ ንጹር ከም ዘይኮነ ሓቢራላ በዝህሉ ናይ ፓንደሚክ ኩነታት ዋጋ ናይ ተጻዋታይ ብንጹር ክፍለጥ ከም ዘይተኻለ ባየር ሙኒክ ነተጻዋታይ ኣብታ ጋንታ ዝለዓለ ክፍሊት ዘለዎ ተጻዋታይ ከም ዝኸውን እቲ ምንጪ ኣነጺሮም ማን ሲቲ ኣቐዲማ መውጽኢ ዋጋ ናይ ተጻዋታይ 109 ሚልዮን ዩሮ ምዃኑን ክሕበር ምጽንሑ ዝዝከር ኮይኑ ሕጂ ዝሽየጠሉ ዋጋ ከም
ዘይተገመተን እታ እንግሊዛዊት ክለብ ኣብ ቤት ፍርዲ ስፖርት ንዝመጽእ መዓልታት ዘለዋ ቆጽራ ኣድሂባ ምህላውን እቲ ኩነታት ወሳኒ ምዃኑን እታ ክለብ ካብ መቕጻዕቲ ትድሕነሉ መደብ ብቐዳምነት ሰሪዓ ከም ዘላ ተፈሊጦም ሲቲ ንሳነ ካብ ክለብ ሻልካ ኣብ 2016 ድሕሪ ምጽምባሩ ብዘይካቲ ንደጋንቱ ከሽኑ ዝህቦ ኣብ 134 ፀወታታት 39 ሸቶታት ብምዝጋብ ወሓለ ተጻዋታይ ከም ዝኾነ ኣመስኪሩ እዮም ፈረንሳዊ ኣጥቃዓይ ባርሴሎና አንቶዋን ግሪዝማን ናይ ፀወታ ዘመኑ ኣብ MLS ሕብራት መንግስታት ኣሜሪካ ክዛዝሞ መደብ ከም ዘለዎ ኣፍሊጦም ግሪዝማን ኣሜሪካ ዝምራሕ ግን ኣቐዲሙ ዋንጫ ሻምፒዮንስ ሊግን ላሊጋን ምስ ክለቡ ባርሴሎና ኮይኑ ክዕወተለን ባህጊ ከም ዘለዎ ሓቢሮም ካብ ኣትሌቲኮ ማድሪድ ብልዑል መጠን ገንዘብ ናብ ባርሳ ተሰጋገረ አንቶዋን ግሪዝማን ከምቲ ትጽቢት ዝተገብረሉ ኣብ ባርሳ ከብለጭልጭ ብዘይምኽኣሉን ብዙሓት ክንቀፍን ክሕመንን ከሎ ኣብቲ ማልያ ባርሳ ለቢሱ ዘካይዶ 26 ፀወታታት 8 ሸቶታት ኣመዝጊብሎም ባርሳ ነቲ ክዛዝሞ 11 ግጥማት ጥራይ ተሪፎ ዝርከብ ውድድር ላሊጋ ብመሪሕነት ክትቅልሶን ከላ ኣብ ውድድር ሻምፒዮንስ ሊጉን ናይ ቀዳማ እግሪ ግጥም አንጻር ናፖሊ ሓደ ብሓደ ተፈላለያ ናይ ካልኣይ እግሪ ግጥም ይጽበያ ዘለዋ ብዘይካዚ ምስ ባርሳ ክትዓትሮ ዝብህግ ዓወታት ኣብ 2022 ዋንጫ ዓለም ቀጠር ክዕወት ኩቱር ባህጊ ከም ዘሎ ተወዲ 29 ዓመታት ቃዒ ካታሎናዊት ክለብ ባርሴሎና ምስ ሎስ አንጀለስ ታይምስ ኣብ ዘካየዶ ቃለ መሕትት ጠቂሶም ንሱ ወሲኹ ምስ ዴቪድ ቤካም ኣቐዲሙ ተራኺቡ ምንባሩን ናብ ማያሚ ከምርሑ ክበሃል እንከሎ ንሱ ግን ኣብዚ ሕጂ እዋን ኮይነ ስም ክለብ ክጠቅስ ኣይከልን እየ እንተኾነ ግን ናብ ዝኾነት ክለብ ኣሜሪካ ክኸይድ ናይ መጻኢ መደበይ ብምባል ኣነፂርዎም ግሪዝማን ምስ ክለብ ባርሳ ብምዃን ኣብ ጽዑቕ ልምምድ ከም ዝርከብን ብምኽንያት ሕማም ኮሮና ቫይረስ ንኣስታት 3 ኣዋርሕ ኣቋሪጹ ንዝነበረ 13 ሰነ 2020 ዳግማይ ንዝጅመር ውድድራት ላሊጋ ይዳለዉ ከም ዘለዉ ምብራ ዘረብኡ ዛዚሞም ተኸልኻላይ ክለብ ቸልሲ ጀርመናዊ አንቶኒዮ ሩዲገር ንወዲ ሃገሩ ቲሞ ወርነር ናብ ክለብ ቸልሲ ክመጽእ ልዑል ተራ ከም ዝነበሮ ዴይሊ ሜይል ስፖርት ሓቢራ ሓሙስ ምሸት ተዘርግሐ ዜና ተወዲ 24 ዓመታት ቃዒ ክለብ ኤርቢ ሌፕዚግ ወርነር ንዝመጽእ ዓመተ ስፖርት ናብታ ኣብ ምዕራብ ለንደን ትመደበራ ክለብ ከም ተሰጋገረን ክለብ ቸልሲ ነተጻዋታይ ንምውናን 53 ሚልዮን ፓውንድ ምኽፋላን ተፈሊጦም ብዘይካዚ ሜትሮ ካብ ጀርመናዊት ምረብ ሓበሬታ ቢል ዝረኸቦት ሓበሬታ ምርኩስ ምግባር ሩዲገር ንቲሞ ወርነር ብምእማን ንካልኦት ጋንታታት ገዲፉ ናብ ቸልሲ ንኽመጽእ ከም ዝእመኖን ገሊጸን ሩዲገር ቲሞ ወርነር ብዘይካ ኣብ ሹትጋርት ኣብ ናይ መንእስያት ሃገራት ጋንታ ጀርመን ብሓደ ይጻወቱ ምንባሮም ጥራይ ዘይኮነ ፍሉይን ጥቡቕን ዕርክነት ከም ዝነበሮም መርኣያ ዕርክነቱም ድማ እተጻዋታይ ናብታ ሩዲገር ዘለዋ ጋንታ ከምርሕ ዓይኑ ከም ዘይሓሰ ተቀሚጦም ቸልሲ ነተጻዋታይ ካብዚ ሕጂ ኣብ ጀርመን ዝኽፈሎ ዘሎ ደሞዝ ብ3 ዕፅፊ ብምውሳኽ ሰሙናዊ 200,000 ፓውንድ ክኽፈል ምዃኑን በዚ መሰረት ኣብታ ክለብ ካልኣይ ዝለዓለ ደሞዝ ዝኽፈል ተጻዋታይ ክገብሮ እዩ ካብ ናብ አንፊልድ ኣምሪሑ ተቐያሪ ዝኾውን ኣብ ናይ ስታንፎርድ ብሪጅ ጻንሖቱ ብቀዋምነት ናይ ምስላፍ ዕድል ክህልዎ ተስፋ ዝሰነቐ እተጻዋታይ ኣብዚ ሕጂ እዋን ዘለዎ ብሉፅ ኣቃውማ ኣብ መድረኽ ፕሪምየር ሊግ ደግሞ ደገፍቲ ዘብሉስ ብሃንቀውታ ይጽበይዎ ኣለዉ خبركم تخطاتلتي يوتيوب شانل سينما سمرم نمسكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ንኹልና በብዘለናዮ ሰላም እንተዕናን